ክንደይ ካህናት ስራሕ ሲኢኖም ካርተት እንትብሉ ሕቶ እንተቕርቡ ሕቶኦም መልሲ ዘይግነዩ ሓደ ብዝፈልጠካ ብኣፍልጦ ወዲ ዓደይ መታዓቢተይ ኣብ ክልተ ቦታ ተቖፂሮም ሳልሳይ ወሲኾም ዝተቖፀሩላ ዘላ ቤተክርስትያን ብዘይገደብ ገንዘብ ፈሰስ ዝግበረላ ምእመን ኣገልጋሊ ጠፍአ ኣይጠፍአ ጉዳዮም ዘይኾኑ ሰባክያን ጥራሕ ገንዘቦም ኣይጉደሎም ዝመፀ ይምፃእ ዘይመፀ ጉዳዩ ዝብሉ ዝወርከቱላ ብግብዝነት ንምስባክ ከይተረድኦም ንመድረክ ዝጓየዩ ሊቃውንቲ ዝበሃሉላ ዘሎ ግዜ ብኣሽሓትን ብሚልዮናትን ዝንቀሳቐሱላ ሙስና ዝስራሕላ ቤተክርስትያን መዓዝ እዩ መንበረ ሰላማ ጌጋ እዩ ኢሎም ዝፈልጡ? ገንዘብ ካብ ዝባኸን ንተፈናቐልቲ ይኹንማ ዘይበሉ ኮንሰርት ተገበረ ኣይተገበረ ምእመን በየመስተ ቤት እናሰተየን እናጨፈረን ዝሓድር ክንደይ ጉድኣት ዝበፅሑሉ ካብኡ ሓሊፉ መስተ እናሰተየ ዘምሺ ካህን ፈላሲ መቸም ብመዝሙር እናሰምዑ እዮም ዝሰትዩ ከም ዘይትብሉና ተስፋ ንገብር። ጽንሕባ ዳምስተ ክህነት ሒዝኻ ውነ ክሳዕ ዝስሓት ምስተይባ ፍቕድ እዩ። ዓመታዊ በዓላት ብዝመፁ ቁፅሪ ዝወፁ ወፃኢታት ገደብ ዘይብሉ መስተታት ብብልዕታት ልክዕ ድዩ? ሽኳንዶ ተፈናቐልቲ ክስታወሱ ኣብ ጎድኖም ዘሎ ነዳይ ወይም ዝሰኣነ ከይበልዕ ታይኸ ነዳይ ጥራሕ ምስኦም ዘገልግሉ ሃለቃታት ኣገልገልቲ ከይበልዑ ወርድያ ዝገብሩ ቅድሚያ ንነዳይ ዝብል ቃል እግዚኣብሔር ቅድሚያ ንሃፋትምን ንለለዎምን ብምባል ብተግባር ዘቕይሩ ሕኸ ክሳዕ ዝብሎም ምስ በልዑ ተረፎም ዝህቡ ሱስ ሰዓት ደጀ ሰላም ብካሳታት እንትምላእ ንምንታይ የልክዕ ዘይብሉ? ንምንታይ ኸ ተፈናቐልቲ ትስ ዘይበሎም እንታይ ኸ ይብል ኣለኹ ማለት ንሶምስ ወና ተዋሳእቲ ይኾኑ እንዲዮም? ካሊእ ድማ ዝሕዝን ጮምዓ ኣብ እግሪ መስቀል ባሪኾሞ ብዝኸዱ መሺ ምስ በለ ናብ ጭፈራን መስተን ተቐይሩ ዝሙት እንትፍጸም ንምንታይ የልክዕን ጌጋ እዩ ዘይብሉ? ኣሸንዳ በየሆቴሉ ኮንሰርት እንትዘጋጀ በየፈርማሲ ኮንዶምን መከላኸሊ ጥስን ቅድሚ ኣሸንዳ ተገዚኦም እንትውድኡ ቅድሚ ኣዋርሕ ሰሙናት ዝሙት ቆፀሮ ተታሒዙ ሆቴላት እንትተሓዙ ቅና ኣሸንዳ ሆቴላት ተሳኢኖም ባጃጅን መኻይንን ቤርጎ ዝተኻረዩሉ ኣሸንዳ ናይ ጎራዙ ደናግል ጨዋታ ዝረኣዩሉ ዝነበረ ስርዓት ተሪፎም ድንግልና ዝፈርሰሉ ናይ ዝሙት ፌስቲቫል እንትኾንባ ብኣሸንዳ ምክንያት ብምግባር ዝሙት ንምፍፃም ካብ ዝተፈላለዩ ዓዲ ሰባት ናብ ትግራይ እንትውሕዙባ ኣቦታትና መንበረ ሰላማ ኣበይ ነይሮም? ወይም የልክዕ ዘይበሉ እንታይ ኮይኖም እዮም? ኣቦታትና መንበረ ሰላማ ኣበይ ነይሮም? የልክዕ ዘይበሉ እንታይ ኮይኖም እዮም? ሰባት ኣውግዝዎም እንትብሉ ዝስቕልወሉ ምክንያት ኸ እንታይ ይኾን? ረፍራን እንትመጽእ ኮንሰርት እንትብል ዝነቕሕሉ ጉዳይ እንታይ ይኾን? የልክዐይ እንትውገዝ ሚዛናዊ ብዝኾነ ተትኾን ኣቶም ሰባት ኣየኑ እዩ ክውገዝ ዝግባእ? ኣብ በዓል መስቀል ጮምዓን ኣሸንዳን ዝፍጸም ዳንኬራ ዝሙትን ኣይኮኑን ዶ? እቲ ዝኸፍአ ረፍናን እንትመጽእ ኮንሰርት እንትበሃል ተፈናቐልቲ ትዝ ዝበለሎም ጉዳይ ኣይተረድአና። ንረፍናን ኮንሰርት ንምስራስ ንምውጋዝን ውሻጥና ዝግበሩ ኮንሰርታት እንታይ ክብሉ ይኾኑ? እንታይ ካልኦት ወንጌል ዘይኣምኑ ኣይትዘናግዑ ትብሉ ኣይትኽእሉ። ኣማኒ ክርስትና ኦርቶዶክስ ብምፍርራሕ ይኾነ ተትርፎ ዝግባእ እዚ ዓቕሚ ብስለት ስብከትኩም ዝነኣሰ ምዃኑ እዩ ዘርእየና ዘሎ። ተትኽእሉ ብምክንያት ርግዕ ብዝብል መንፈሳዊ ብስለት ተሓዊስዎ ቅድሚ ኮንሰርታት እንትበሃል ክተምህሩ ይግባእ። ኮንሰርት እንትበሃል ትነቕሕሎ ጉዳይ የልክዕ።
ንሰብለ ሸይጣን ኣትዩ ሸይጣን ንባዕሉ ኣብ ትግራይ ክተውፁ ዘይኻልኩም ንሰብ ብኣምሳለ ስላሴ ዝተፈጠረ ሸይጣን ምባል እንታይ ምስቶም ሸይጣውንቲ እዮም ዝብሉ ዝነበሩ ኣቦታት ትመሳሰሉና ኣለኹም ወይስ ንቪው ሰብስክራይብ ንምግናይ ከይኮንለ የጠራጥረና ኣሎ ንእምነትኩም ተትግደሱማ ዓበይቲ መንፈሳዊ በዓላት ብዳንኬራን ዝሙትን እንትበዓል ምተቃወምኩም ኣቦታትና ብዙሕ ገዛዕዩ ይተርፈኩም እዩ ከም ቀደም ሱቕ ኢልካ እመን ተባሂሉ ዝኣምን የለን ዝበሰለን ክንደይ ቡቕዓት ምክንያት ሕቶ ወጣት መልሲ ክህቡ ዝኽእሉ ሰባክያን ካብ ስራሕ ዝሰኣኑን ዝግብኦም ቦታ ዝሰኣኑን ዕድል ሃብዎ ሽዑ ተስፋ ንገብረልኩም ንቐጻላይ ካብ ኣቦታትና መንበረ ሰላማ ትግራይ እንታይ ንጽበ ያፌት ሓድጎ ወድሞ